ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 12 24 54 ከምኡውን 12 24 74 እትሳተፉሉ መደብና እንሆ ይፍልም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ቁፅሪ ቴሌፎንና 12 24 54 ከምኡውን 12 24 74 እዩ። ድሕርዛ ሓፃር መሰጋገሪት ቴሌፎንኩም ክንቅበል ኢና። ኣብ መስመር ሰብ ኣለና። ሄሎ። ሄሎ፣ ሰላም። መርሓባ፣ መን ክብል? ቢንያም ተስፋይ። ቢንያም ተስፋይ? ኦ። ካበይ ኢኻ ቢንያም? ካብ ዓሻ ጎልጎል። ኣራይ ቢንያም፣ ጽቡቕ ዕድል ምነየልካ። ቀዳማይ ደዋሊ ኢኻ። ካብ 1 ክሳብ 10 ቁፅሪ ምረፅ። ቁፅሪ 1። ቁፅሪ 1። ሓራይ፣ ምርጫ እንድያ ሓንቲ ዕድል እያ ክትህልወካ ማለት እዩ። ጥንቅቕ ኢልካ መልስ። ከም ብበልካ እየ። ኣብ ብሄረ ትግረ ጓሶት ናብ መሮር ምስ ወፈሩ ንኽዘናግዑ ማዕዶ ንማዕዶ ኮይኖም ዝገብርዎ ጭርቃን ዝተሓወሶ ግጥማዊ ፀወታ እንታይ ይበሃል? ሀ ምርጊዲ፣ ለ ሸሊል፣ ሀ ሆይ፣ መ ግንግር። እዚ ምረፅ፣ ምረፅ ዝገመለስ። ምርጊዲ፣ ሸሊል፣ ሆይ፣ ግንግር። ሕቶ ድገመልና ጴጥሮስ ማለት እዩ። ኣብ ብሄረ ትግረ ጓሶት ናብ መሮር ምስ ወፈሩ ንኽዘናግዑ ማዕዶ ንማዕዶ ኮይኖም ዝገብርዎ ጭርቃን ዝተሓወሶ ግጥማዊ ፀወታ እንታይ ይበሃል? ምረፅ፣ ምረፅ። ናይ መወዳእታ ግዜ ይደግመልካ ሕጂ ሕራይ። ሰሚዕኻኒ ኣለኻ ቢንያም? ኦ፣ ኦ። ኣይደግማን እየ ሕጂ። ሀ መርጊዲ፣ ለ ሸሊል፣ ሐ ሆይ፣ መ ግንግር። ዋይ። ቤት ሓበርና ዳ ሓንቲ ራይ ተፀመቲ። ሕራይ እታ ሀ ውፂና ኣለና። ካብ ሸሊል ሆይ ግንግር ምረፅ። ሐ፣ ሐ። ሐ ሆይ። ሐ። ሆይ። ኦ። ኣይኮነትን ቢንያም፣ ግንግር እያ እታ መልሲ። ካልእ ግዜ ክትዕወት ተስፋ ንገብር። ማዕለሽ። ኣረ። ኣረ፣ የቐንየልና። እሺ፣ ኣምበል። ኣብ መስመር ካልእ ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ይበሃል። መን? ኣብርሃ ጽዮን ሰናይ። ኣብርሃ ጽዮን። ሰናይ። ካበይ ኢኻ ኣብርሃ ጽዮን? ፎርቶ ሳዋ እየ። ሓራይ ኣብርሃ ጽዮን፣ ጽቡቕ ዕድል ምነየልኪ። ኣብርሃ ጽዮን ሰናይ ይበሃል። ሓራይ ሰሚዐኪ፣ ኣብርሃ ጽዮን ሰናይ። ሰሚዐኪ፣ ሰምዕኒ ኣለኺ ስኺ? እወ፣ ሰምዐካ ኣለኹ፣ ፎርቶ ሳዋ። ሓራይ ግርም። እሞ ቁፅሪ 1 ተመሪፃ እንድያ ኣብ ቀዳማይ ደረጃ። ኦኬ። ቁፅሪ ምረፂ። ቁፅሪ 2። ሓራይ እዚኣ ሓንቲ ዕድል እያ ዘላትኪ ምርጫ ስለ ዝኾነት። ሰምዕኒ ኣለኺ ዲኺ ብርሃ ጽዮን? እወ፣ እወ፣ ሰምዐካ ኣለኹ። ሓራይ ከም ብበልኪ። ካብዞም ዝስዕቡ ያታ፣ እወ፣ ተረዳዲና። ምናልባት እታ ቴሌቭዥን ድምፂ ጌርክላ እንተ ደኣ ኣለኺ ቁሩብ ኣጉድል ኣብላ። ሓራይ። ሓራይ። ካብዞም ዝስዕቡ ያታዊት መሳርሒት ሙዚቃ ብሄረ ኩናማ ኣለሊ፣ ሀ ኣባንጋላ፣ ለ ረባባ፣ ሐ ማሸት፣ ጣሸት፣ ይቕሬታ፣ መ ታቱላ። ኣባንጋላ፣ ረባባ፣ ጣሸት። ኣባንጋላ። ኣባንጋላ። ቁኑዕ መልሲ። ቁኑዕ መልሲ። ኣራይ፣ ኣብርሃ ጽዮን፣ ንቐፅል ወይስ? ንቅፅል ኢና? ኣራይ፣ ቁፅሪ ክመርፅ? እወ፣ ኣብ ካልኣይ ደረጃ። ምረፅ እባ። ኣብርሃ ጽዮን። ኣቤት። ኣለኹ ዶ? ኣለኹ፣ ኣለኹ። እታ ቴሌቭዥን ተዳ ድምፂ ዘየጉደልክላ ክንረዳዳእ ስለ ዘይንኽእል። ቴሌፎናት ሕታ ቁፅሪ ክንደይ መሪፀ መሰለኝ? 5። ኣረ። ኣራይ እዚኣ ከዓ ብምርጫ እዚኣ እውን ከም ብበልኪ ኣራይ ኣብ ብሔረ ናራ ብዝኾነ ኣጋጣሚ ቅትለት ምስ ዝፍጸም ብምሽምጋል ዝግበር ያታዊ መስርሕ ዕርቂ እንታይ ይበሃል? ሀ ኣሴታ፣ ለ ካቲኣፎ፣ ሐ ዳዳ፣ መ ኩሉ መልሲ እዩ። ኣረ። ኣለኹ ዶ ኣብርሃ ፅዮን? እዋ ኣለኹ። ኣራይ መልሲ ንፅበ ኣለና። ኣለኹ። መልሲ ሓንቲ ታውፃለይ? ኩሉ መልሲ ኣውፂና ኣለና። የስ። ካሴታ። ካሴታ ዋላ ኣሴታ? ኣሴታ፣ ኣሴታ። ኣሴታ ኣይኮነትን፣ ካቲኣፎ እያ እታ መልሲ። ካቲኣፎ። ስለዚ እታ 110 ክንስእና ኢና ማለት እዩ። ኣብርሃ ፅዮን ተሳትፎ ኣይፈለየና፣ ይቐኒየልና። ናብ ካልእ ደዋላ ንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ሚካኤለ። ሚካኤል መን? ኪዳነ። ካበይ ኢኻ ሚካኤል? ካብ ሰገነይቲ። ሓራይ ሚካኤል፣ ጽቡቕ ዕድል ምነየልካ። ኣጋጣሚ ቅድሜኻ ዝደወሉ ክልተ ሰባት ሽልማት ዝወሰደ የለን። ሓራይ ቁፅሪ ሰዓት ዕወት የላ ተስፋ። እንድያ ቁፅሪ። ሓራይ ቁፅሪ ምረፅ። ክንደይ ኣሎ? ብዘይካ ቁፅሪ 1ን 2ን። 3። ሓራይ። ከም ብበልካ ይበል። ሓራይ። ኤሬ ኤረና ከተማታት ኮይኑ መዓስከርና ዝብል ሰውራዊ ደርፊ ነየናይ ኩነታት ይገልጽ? ምርጫ ኣለካ፣ ሓንቲ ዕድል እያ። ሓራይ። ሓራይ። ሀ ንግፍዕታት መግዛእቲ ደርግ፣ ለ ንምሕራር ከተማታት፣ ሐ ንግዜ ምዝላቕ፣ መ ንኩናት ሓድሕድ። ንምሕራር ከተማታት። ቅኑዕ መልሲ። ትዝክራ ዲኻ እታ ደርፊ? ናይ ፍሒራ፣ ናይ ፍሒራ። ከመይ እያ ዜማ ትፈልጣ ዲኻ? እዋ፣ ብዙሕ ኣይኮንኩን። ቁሩብ ክትደርፋ ኣይትኽእልን ኢኻ? እዋይ፣ ኣነ እኳ ብዙሕ ኣይፈልጣን እየ። ካልእ ሰብ ኣለ ንሱ እዩ። እምበር ከ ሰሚዕኻ ኣይትፈልጥን ኢኻ? እዋ፣ ሰሚዐ ዳ ፈልጥ እየ። ከመይ እያ ትብል? እዋ፣ ብዙሕ። እሞ ናብ ካልኣይ ምቕጻል የላን ከ እንተ ደኣ ዘይደረፍካያ ሕጂ? እዋ። እዋ። እንታይ ዋዳ? ሄሎ። ሄሎ። ክነግሮ ዶ? ሕራይ ድረፈልና ንስኻ። ከመይ እያ? ኤሬ፣ ኤረና ከተማታት ኮይኑ መዓስከርና ትብሎ? ልክዕ፣ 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 ልክዕ። 110 ተዓዊትኩም ኣለኹም። ሚካኤል ኪዳነ ምስ ዓርኩ ካብ ሰገነይቲ። ሕራይ ናብ ካልኣይ ደረጃ ንኺድ ወይስ ኣኽለና? ንኺድ፣ ንኺድ፣ ንቐጽል። ንኺድ ኣብ ካልኣይ ደረጃ። ቁፅሪ 5 እያ ተሓቲታ ዘላ። 3፣ 3። ሕራይ 3፣ ጽቡቕ ዕድል ምነየልካ። እዚኣ እውን ምርጫ እንድያ። ሓንቲ ዕድል እያ። እሺ፣ እሺ። ካብዘን ዝስዕባ ሃገራት ብፈረንሳ ዘይተገዝአት ኣለሊ፣ ሀ ኒጀር፣ ለ ማሊ፣ ሐ ሞሮኮ፣ መ ሞዛምቢክ፣ ሰ ጅቡቲ። ተጠንቂቕ፣ እንተ ደኣ ዘይተረዳእትካ። እስከ ተን ምረጽ። እታ ሕቶ ተረዲኣትካ ኣላ፣ ሓቂ? ምረጽ። ሀ ዘይተገዝአት ብፈረንሳ። ብፈረንሳ ዘይተገዝአት። ሀ ኒጀር፣ ለ ማሊ፣ ሐ ሞሮኮ፣ መ ሞዛምቢክ፣ ሰ ጅቡቲ። ሓንቲ ዶ ክተጉድለልና? በዚ ጅቡቲ ጉዲልና እያ፣ ሕራይ። ጅቡቲ። ሞዛምቢክ። ሞዛምቢክ ብመን እያ ተገዚኣ ነይራ? እንግሊዝ። በሎ። ብእንግሊዝ ባ። ብፖርቱጋል እያ ተገዚኣ ነይራ። ቁኑዕ መልሲ ግን? ቁኑዕ መልሲ ሞዛምቢክ ብፖርቱጋል እያ ተገዚኣ ነይራ። 330 ኮይኑልካ ኣሎ። እንታይ ንግበር? ናብ ሳልሳይ ደረጃ ንቐጽል? ንቐጽል፣ ንቐጽል። ኣብ ሳልሳይ ደረጃ እዛ ትስዕብ ሕቶ እንተ ደኣ ዘይመለስካያ፣ እዛ 220 የላን። ትፈልጣ ኢኻ እዛ ጸወታ? እወ፣ እወ፣ ደሓን፣ ንፈልጣ እያ። ኣራይ። እሞ ኣብ ሳልሳይ ደረጃ ስኻ ኢኻ ንመጀመርታ ግዜ ትበጽሕ ዘለኻ ሎሚ። ካብ 1 ክሳብ 10 ቁጽሪ ምረጽ። ንኺድ ኣብ 3 ንኺድ። 3። ኣራይ፣ ጽቡቕ ዕድል። እሺ፣ ኣሜን። በል መጸት ሓንቲ ሕቶ። ኣረ። ይበልከ። ቋንቋ እንግሊዝኛ 26 ፊደላት ኣለዎ። ካብ ኩለን ቋንቋታት ዓለም ዝበዝሐ ፊደላት ዘለዎ ቋንቋ ድማ ቋንቋ ኽሜር ናይ ካምቦድያ እዩ። ክንደይ ፊደላት ኣለዎ እያ ትብል? ሕጂ እዚኣ፣ ናይ ሓሙሽተ ፍልልይ እንተ ደኣ ሂብካኒ እቲ ቁጽሪ፣ ከም ተዓወትካ ክንሓስባ ኢና። ናይ ሓሙሽተ ፍልልይ? እወ፣ እንተ ደኣ ካብታ ቁጽሪ ሲ ሓሙሽተ ተወሲኽካ ወይ ሓሙሽተ እንተ ደኣ ጎዲልካ፣ ክትግምት ኢኻ ከም ዝርእየካ ዘለኹ ሓቀይ? እታ እወ፣ እወ፣ ግምት። ስለዚ ኣብቲ ግምት ሲ ናይ ሓሙሽተ ፍልልይ እንተ ደኣ መጺእስ ደሓን ይብለካ። ሂንት ኸ ቁሩብ? ከመይ ዓይነት ሂንት ኸ? ትሕቲ 100 ዋላ ልዕሊ 100 ቁሩብ ሂንት? ትሕቲ 100? ትሕቲ 100። ልዕሊ 50? ልዕሊ 50። እታ መልሳ ንነግረካ ንእሽተይ ተሪፉ። ኣጆኻ፣ ፈትን ሕጂ። ሰለስተ ዕድል ክበካ ኢና ክትፍትን። ኣረ፣ 65? ኣይኮነትን። ሰለስተ ዕድል። ካብ 70 ክሳብ 80። ካብ 70 ክሳብ 80 ካብ ብዙሕ እዩ። ሓንቲ፣ ሓንቲ ምረጽ። ልዕሊ 51። 51 ኣይኮነትን። ክልተ ዕድል ከይደን። ቁሩብ፣ ቁሩብ፣ ቁሩብ ደግፈና። ዋ። መልሲ ክነግረካ? 50? 50? ኖ፣ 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 ኣይ። ግደፍ፣ ግደፍ። ሓንቲ ዕድል እያ። 75። 75። ቁኑዕ መልሲ 74 እያ። ጽቡቕ፣ ጽቡቕ ገሚትካ መወዳእቱ 660 ተዓዊትካ ኣለኻ። ንኣፍልጦና ኮነና ዝበዝሐ ፊደላት ዘለዎ ኣብ ቋንቋታት ዓለም ናይ ካምቦድያ ኽሜር ዝበሃል ቋንቋ እዩ። 74 ፊደላት ኣለዎ። ስለዚ ሚካኤል ኪዳነ ካብ ሰገነይቲ፣ 660 ተዓዊትካ ኣለኻ። ነመስግነካ። ተሳትፎኻ ኣይፈለየና። የቐንየልና። የቐንየልና። ናብ ካልእ ደዋሊ ክንከይድ ኢና። ሄሎ። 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 መርሓባ፣ መልሲ ኣብ መስመር። ከመይ ውዒልኩም? ግርም ግርም፣ መን ክብል? ሚክያስ ይበሃል። ዮስያስ? እዋ። ዮስያስ መን? ሚክያስ ዮናስ። ካበይ ኢኻ ዮስያስ? ሚክያስ ካብ ማይ ተመናይ። ማይ ተመናይ። ሓራይ፣ ቅድሚኻ ዝደወለ ኩለን መሊስወን 660 ተዓዊቱ ኣሎ። እዋ፣ ኣነ እውን ከምኡ እየ ዝመስል ዘለኹ። ንሕና እውን ተስፋ ንገብር። ሓራይ ዮስያስ፣ ቁጽሪ ምረጽ በል። ቁጽሪ 1፣ 2፣ 3 ተሓቲተን እየን ኣብ ቀዳማይ ደረጃ። ሚክያስ፣ ሚክያስ። ሚልክያስ? እዎ። ሚልክያስ፣ ይቕሬታ። ሓራይ ሚልክያስ። ቀጽል በል፣ ቁጽሪ ምረጽ። ቁጽሪ 8። 8። ተማሃራይ ዲኻ? እዎ፣ ተማሃራይ። ክንደይ ክፍሊ ኢኻ? ማይ ነፍሒ ተማሃራይ፣ ካልኣይ ዓመት። ካልኣይ ዓመት። እዎ። እንታይ ዲፓርትመንት? ሜካኒካል። ሜካኒካል ኢንጂነሪንግ። እዎ። ከመይ ኣሎ ትምህርቲ? ትምህርቲ ደሓን ይመስገን ኣሎ፣ ጽቡቕ። እንታይ ኢኹም ተጽንዑ? ሜካኒካል ኢንጂነሪንግ እንታይ እዩ ዘጽንዕ? ሓፈሻዊ ብዛዕባ ሓጻዊን ኣንቀሳቕሳ ከም ሜካኒክስ ዓይነት ማለት እዩ ኩሉ። እሞ ከመይ ኣሎ ትምህርቲ ደሓን ድዩ? ትምህርቲ ደሓን እዩ፣ ጽቡቕ ኣሎ፣ ይመስገን ኣምላኽ። እንታይ ኢኹም ትሰርሑ ድሓር ካብኡ ተመሪቕካ ምስ ወጻእካ? እንታይ ዓይነት ናይ ስራሕ ዕድል እዩ ዝህልወካ? እንታይ ሞያ ሒዝካ ኢኻ ትወጽእ? እወ፣ ብሓፈሻ ብዛዕባ ከምዚ ሓድሽ ማሽናት ምዕራይ፣ ከመይ ጌርካ እቲ ማሽናት ኦዲት ትገብሮ ወይ ከመይ ጌርካ ተመሓድሮ፣ ሓደሽቲ መኻይን ከመይ ጌረን ናብዚ ዓዲ ኣትየን ከመይ ጌርካ ተዕርየን ወይ ገለ ይኹን ማለት እዩ። ጽቡቕ። ሓራይ ነመስግነካ። ጽቡቕ ሓበሬታ ሂብካና፣ የቐንየልና። እሞ፣ እታ ሕቶ፣ ከም ዝርእየካ ዘለኹ ኢንጂነር ተደኣ ኮይንካ ሰከንድ እውን ተጽንሓ ኣይመስለንን። ክንከይድ ኢና ተሓቶ። ምስ ሞያስ ብገለ መዳይ ምትእስሳር ስለ ዘለዋ። ሚልዮን፣ ቢልዮን፣ ትሪልዮን ምስ በልካ ዝመጽእ ቁጽሪ እንታይ እዩ? ተርጀመለይ? ሚልዮን፣ ቢልዮን፣ ትሪልዮን ምስ በልካ ዝመጽእ ቁጽሪ እንታይ እዩ? ኳድሪልዮን። ኳድሪልዮን፣ ጽቡቕ ኣላ። ቅኑዕ መልሲ። ቀልጢፍካ ከም ትምልሳ ዝፍልጥ እያ ነይራ። እዋ፣ እዋ። ሓራይ፣ 110 ተዓዊትካ ኣለኻ ሚልክያስ። ናብ ካልኣይ ደረጃ ንኸይድ። ካልኣይ ደረጃ ቁጽሪ 2። ንቐጽል? ሓራይ፣ ንቅጽል ኢና በል። ኣብ ካልኣይ ደረጃ ቁጽሪ 2 ኣይተሓተተትን፣ ቁጽሪ 2 ክገብረልካ? እዋ፣ ቁጽሪ 2 ክገብር። ሓራይ። እዚኣ ሓንቲ ዕድል እያ ዘላትካ፣ ምርጫ ስለ ዝኾነት። ኦኬ፣ ሓራይ። ሓራይ። ከም ብበልካ እየ። ሓራይ። ካብዞም ዝስዕቡ ኣብ ዞባ ደቡባዊ ቀይሕ ባሕሪ ዝርከብ ጥንታውን ቅርሳውን ቦታ እዩ። ሀ ሳሞቲ፣ ለ እንጌል ዔላ፣ ሐ ቡያ፣ መ ኩሎም። ከድገመለይ ተሓቶ? ካብዞም ዝስዕቡ ኣብ ዞባ ደቡባዊ ቀይሕ ባሕሪ ዝርከብ ጥንታውን ቅርሳውን ቦታ እዩ። ሀ ሳሞቲ፣ ለ እንጌል ዔላ፣ ሐ ቡያ፣ መ ኩሎም። እስከ ሓግዘና ሓንቲ እስከ ጉድለለይ? ሓራይ ሳሞቲ ጉድለ ኣሎ። ቡያ። ቡያ። ኣይ፣ ይቕሬታ ኢንጂነር፣ ኩሎም መልሲ እዮም። ኩለን ኣብ ደቡባዊ ቀይሕ ባሕሪ እየን ዝርከባ። ሳሞቲ፣ እንጌል ዔላ፣ ቡያ። ካልእ መዓልቲ ካልእ መዓልቲ ንዕወት ተስፋ ንገብር። የቐንየልና፣ ተሳትፎኻ ይፈለየና። ሓራይ የቐንየልና። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ። መን ክብል? ኬብሮን የማነ። ኬብሮን? የማነ። ኬብሮን። ካበይ ኢኻ ኬብሮን? ካብ ጎልጅ። ጎልጅ። ናይ ሎማዓንቲ ሕቶታት፣ ዝተፈላለየ ቦታ እዩ፣ ካብ ዝተፈላለየ ቦታ እዮም ደወልትና ዘለዉ። ስለዚ ሓደ፣ ክልተ፣ ሰለስተ ከምኡውን ሸሞንተ ተሓቲተን እየን ኣብ ቀዳማይ ደረጃ። ኣርባዕተ ግበረልና። ኣርባዕተ። እዚኣ እውን ምርጫ እያ ኬብሮን። ተምሃራይ ዲኻ? እዎ። ተምሃራይ? እዎ። እንታይ ሃይ ስኩል? ኣበይ ኢኻ ትምሃር? ክንደይ ክፍሊ ኢኻ? ኣብ ጎልጅ 11። መበል 11። እዎ። ሓራይ። ሓራይ፣ እዛ ሕቶ፣ ምናልባት ትማሃርዋ ትኾኑ ኢኹም ኢለ ግምት ከንብበልካ እየ። ገዳም ደብረ ቢዘን ብመን ተመስሪቱ? ምርጫ እያ፣ ሓንቲ ዕድል ኣላትካ ማለት እዩ። ሀ ብኣቡነ ያዕቆብ፣ ለ ብኣቡነ ብፁዕ ኣምላኽ፣ ሐ ብኣቡነ ፊልጶስ፣ መ ብኣቡነ ኣብራንዮስ፣ ሰ ብኣቡነ ኣንበስ። ድገመለይ። እንታይ ክደግመልካ፣ ምርጫ ወይስ ሕቶ? ኩላ፣ ኩላ ድገመለይ። ኣራይ በልጽን ኢልካ ስማ። ገዳም ደብረ ቢዘን፣ ደብረ ቢዘን ትፈልጦ ዲኻ? ገዳም ደብረ ቢዘን? እዎ። ኣራይ። ገዳም ደብረ ቢዘን ብመን ተመስሪቱ? ሀ ብኣቡነ ያዕቆብ፣ ለ ብኣቡነ ብፁዕ ኣምላኽ፣ ሐ ብኣቡነ ፊልጶስ፣ መ ብኣቡነ ኣብራንዮስ፣ ሰ ብኣቡነ ኣንበስ። ኦኬ፣ ሐ ፊልጶስ፣ ብኣቡነ ፊልጶስ። ቅኑዕ መልሲ። ብኣቡነ ፊልጶስ። ሓራይ፣ ሓደ ካብ ገዳይም ገዳማት ሃገርና እዩ። ናብ ካልኣይ ደረጃ ንኸይድ ወይስ? እወ፣ ንኸይድ። ንኸይድ። ኣብ ካልኣይ ደረጃ ቁጽሪ ምረጽ። ክንደይ ክንደይ ኣሎ? ሓደ፣ ኣርባዕተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ ኣሎ። ሽዱሽተ። ሽዱሽተ። መጽሓፍቲ ተንብብ ዲኻ ኬብሮን? ደሓን። ደሓን ኢኻ? ከም ብዙሕ ኣይኮንኩን፣ ግን ደሓን ቁሩብ። ከመይ ዓይነት መጽሓፍቲ ኢኻ ተንብብ? ልብ ወለድ፣ ገለ ፊክሽን ከ። ናይ ታሪኽ መጽሓፍቲ፣ ኣሕተምቲ ሕድሪ ዝሕተም መጽሓፍቲ፣ ትፈልጦ ነገር ኣለካ ዶ? ብዙሕ ኣይኮንኩን። እሞ እዚኣ ምሳኣ ምትእስሳር ኣለዋ፣ ምስ ናይ ይቕሬቱ ከንብበልካ እየ በል ተሓቶ። ትሕግዘና። ንከይድ ኢና። ኣሕተምቲ ሕድሪ ዛንታታት ተመክሮ ገድሊ ብዝብል ሓፈሻዊ ኣርእስቲ ካብ ዘሕተሞም 11 ቅጽታት መጽሓፍቲ ሓሙሽተ ጥቀስ። ምን ምን? ኣሕተምቲ ሕድሪ ዛንታታት ተመክሮ ገድሊ ብዝብል ሓፈሻዊ ኣርእስቲ ካብ ዘሕተሞም 11 ቅጽታት መጽሓፍቲ ሓሙሽተ ጥቀስ። ኧረ፣ ሓንሳብ። ትፈልጥ ዲኻ ይሕተም ከም ዝነበረ፣ ይሕተም ከም ዘሎ ክሳብ ሕጂ? ደሓን ክሓትት ቁሩብ? ኣረ። ንመን ኢኻ ትሓትት ዘለኻ? ኣለዉ በዚ ከባቢ ቁሩብ። መጽሓፍ ዝፈትዉ? መቐይሮ። መቐይሮ፣ ንፉዕ። ኣለዉ፣ መቐይሮ። ኣጆ። ፈንቅል። ሰምዓኒ ኣለኻ? እወ፣ እወ፣ ጽቡቕ። ክልተ መቐይሮ፣ ፈንቅል። ገድሊ ደቂ ኣንስትዮ። ገድሊ ደቂ ኣንስትዮ፣ ጽቡቕ። ደጀን። ደጀን። ሓንቲ ተሪፋ። ናደው። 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 ቀጽል። ፈንቅል ኢለካ ዶ? ሓሙሽተ ኢልካና ኢኻ። ካልእ ተወሳኺ ተሎ እዩ። ቅኑዕ መልሲ። ሓመድ ድበ ናደው። መን እዩ ዝነግረካ? ነጊርካ? ኣብዚ ኣሎ ሓደ ምሳይ ድዩ? ክንዳኻ መንእሰይ ድዩ ወይስ ካባኻ ዝዓቢ? ካባይ ቁሩብ ዓቢ። የንብብ ድዩ? እወ፣ የንብብ እዩ። ዓርክኻ ድዩ? እወ፣ መጽሓፍቲ ገለ የንብብ እዩ። እ? የንብብ እዩ። እሞ እሱ ከምዚ ዓይነት ኩለን እናፈለጠ ንስኻ እንታይ ደኣ እዛ ጉዳይ? ኣይጸልወካን ድዩ ቁሩብ? ለበኒ ዝስምዓኒ ዝኾን ቁሩብ ኣብቲ ትምህርቲ ጥራይ። ናብ ትምህርቲ ድሂብካ? እወ። ኣሃ፣ ደሓር ድሕሪ መዓስ ደኣ ክትርከበሉ ኢኻ እሞ ትምህርቲ እማ ኣይትውዳእን እያ እኳ ኩሉ ግዜ ትምህርቲ ኣላ። ኣብ ትርፊ ግዜኻ እንታይ ትገብር? የንብብ እየ፣ ኩሉ ግዜ የንብብ። ካልእ እኮ ደሓን እዩ፣ ብዙሕ ኩዕሶ እየ። ኩዕሶ። ሕራይ በል፣ ጽቡቕ ደሓን ምንባብ ጽቡቕ እዩ ንምባል እዩ። ቁሩብ ድርኺት ክገብረልካ እየ ዝፍትን ዘለኹ። ኦኬ። ሕራይ እሞ 330 ኮይኑልካ ኣሎ ኬብሮን። እወ። ናብታ ናይ መወዳእታ ንስገር ወይስ ኣለና? እወ፣ ንስገር። ሕራይ ክንከይድ ኢና። ኣብ ናይ መወዳእታ ብዘይካ ቁጽሪ 3 ኩለን ኣለዋ። ኦኬ። 4 ደሞ ትሕሽ? 4፣ ሕራይ። እዚኣ ምርጫ እንድያ? ከም ብበልካ እየ፣ ሓንቲ ዕድል እያ ዘላትካ ማለት እዩ። ሕራይ? ከም ብበልካ እየ። ወያነ ኣብ ልዕሊ ኤርትራ መጠነ ሰፊሕ ወራር እናካየደ እንከሎ፣ ትካላት ረድኤት ኣብ ኢትዮጵያ ብጥሜት ንዝተጠቕዑ ሓገዝ ብወደብ ባጽዕ ከእትዋ ሓቲተን ነይረን። መንግስቲ ኤርትራ ፈቓደኛ ምዃኑ ክገልጽ እንከሎ፣ ወያነ ግን ሓንጊዱ። እቲ እዋን ብልክዕ መዓስ ነበረ? ሀ፣ ኣብ እዋን ቀዳማይ ወራር 1998፣ ለ፣ ኣብ እዋን ካልኣይ ወራር ለካቲት ስጋብ መጋቢት 1999፣ ሐ፣ ኣብ እዋን ሳልሳይ ወራር ጉንበተ ሰነ 2000። ናይ ሓትኒ። እ? ክደግማ? ክደግመልካ? እወ። እታ ሕቶ ጽምቕ ኣቢለ ከቕርበልካ ነዊሓትካ ድያ? እወ፣ ነዊሓትኒ። ካብ ክጸምቃ ግን ክደግማ ትሓይሽ መስለኒ። ወያነ ኣብ ልዕሊ ኤርትራ መጠነ ሰፊሕ ወራር እናካየደ እንከሎ፣ ትካላት ረድኤት ኣብ ኢትዮጵያ ብጥሜት ንዝተጠቕዑ ሓገዝ ብወደብ ባጽዕ ከእትዋ ሓቲተን ነይረን። መንግስቲ ኤርትራ ፈቓደኛ ምዃኑ ክገልጽ እንከሎ፣ ወያነ ግን ሓንጊዱ። እዚኣ ንጽርቲ እያ ሕጂ። ኣብ ኢትዮጵያ ጥሜት ስለ ዝነበረ ኣብቲ እዋን እቲ ረድኤት ከኣ ስለ ዝቕበሉ ኢትዮጵያ፣ እቲ ረድኤት በየን እቶ ብባጽዕ ስለ እቲ መንገዲ ሓጺር ዝኾነ ክኣቱ መንግስቲ ኤርትራ ፈቓደኛ ኮይኑ። እወ። ወያነ ግን ፈቓደኛ ኣይነበረን። መዓስ እዩ ነይሩ እቲ ግዜ እያ እታ ሕቶ። ኦኬ። ሕጂ እተን ምርጫ ክደግመልካ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር። ኦኬ፣ ጽቡቕ ሓስብ። ክትሓስብ ቁሩብ ሕራይ። እስኪ ካልኣይትን ቸክ ማለት። እ? ቀዳመይትን ካልኣይትን። ምርጫ? ቀዳመይቲ ኣብ ቀዳማይ ወራር 98 ማለት እዩ። ካልኣይ ኣብ ካልኣይ ወራር 99 ማለት እዩ። ሳልሳይ ካብ ሳልሳይ ወራር፣ ካብ ሰለስቲአን ወራራት ሓንቲ። ግዜ። ዓመተ ምህረት ከ? 98፣ 99፣ 2000 እያ ናይ መወዳእታ እያ። ወራራት ቀዳማይ፣ ካልኣይ፣ ሳልሳይ ወራር ወያነ መዓስ መዓስ ከም ድዩ ነይሩ? እዚአን ክትፈልጠና ኣለካ። 98፣ 99፣ 2000። ኬብሮን? ሰምዓካ ኣለኹ። እሞ፣ 10 ካሊት ክበካ እየ ሕጂ፣ ግዜ ወሲድካ ኣላ። ንኺድ በል። ኣብ ውሽጢ 10 ካሊት መልሳ። በቃ፣ ካልኣይ ወራር። እ? ካልኣይ ወራር? ሳልሳይ ወራር። ሓደ ምረጽ ሕጂ፣ ኣነጽረለይ። በቃ፣ ሳልሳይ ወራር። ሳልሳይ ወራር። እዎ። ቅኑዕ መልሲ። ኣብ ሳልሳይ ወራር፣ ኣብ እዋን ሳልሳይ ወራር ኣብ ጉንበተ ሰነ እዩ። ኣራይ። ኣብ እዚ ታሪኽ ሲ ተደጊሙ እዩ፣ ሓቀይ? ኣብ ባጽዕ ሓራ ምስ ወጸት ኣብ 1990 ኤርትራ ብምልታ ናጻ ኣይኮነትን ወጺኣ ነይራ። ግን ረድኤት ህዝባዊ ግንባር ንባጽዕ ተቋጻጺርዋ እንከሎ ረድኤት ክኣቱ እውን ብኡ ኣፍቂዱ ነይሩ እዩ። ከም ታሪኽ ንምዝኽኻር ማለት እዩ። ኬብሮን ኣዚና ነመስግነካ፣ የቐንየልና። 660 ተዓዊትካ ኣለኻ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። ሄሎ፣ ሄሎ። መርሓባ፣ መን ክብል? መልሲ ኣብ መስመር ደዊልካ ኣለኻ። መን ክብል? ቢዘን። ቢዘን? እወ። ቢዘን መን? መብራህቱ። መብራህቱ። ንዓኻ ትምልከት ሕቶ እንድያ ቀሪባ ነይራ ደኣ ኣቐዲማ። ካበይ ኢኻ ቢዘን? እወ፣ ክሰምዓ ጸኒሐ እንደ። መሊስካያ ደሞ? እወ፣ ፍልጥያ። ፈልጣያ። ኣራይ። ካበይ ኢኻ ቢዘን? ዓዳይ። ዓዳይ። ካብቲ ኮሌጅ ወይስ ካብ ከተማ? ቢዘን? እወ፣ ካብቲ ከተማ እየ። ካብቲ ከተማ፣ ሕራይ ቢዘን። ስለዚ ኣብ ቀዳማይ ደረጃ ካብ ሓደ እስካብ ኣርባዕተ ተሓቲተን እየን። ሸሞንተ እውን ተሓቲታ እያ። ሓሙሽተ፣ ሓሙሽተ። ሓሙሽተ። ሕራይ፣ ከም ብበልካ እያ ትሓቶ። ማለት? ባሕቲ ጥሪ ኣብ ታሪኽ መራኸቢ ብዙሃን ሃገርና ብምንታይ ትዝከር? እስከ ሕቶ። ባሕቲ ጥሪ፣ 1 ጥሪ ማለት እዩ። ኣብ ታሪኽ መራኸቢ ብዙሃን ሃገርና ብምንታይ ትዝከር? መራኸቢ ብዙሃን ፈሊጥካ ኣለኻ ሓቂ? እወ፣ እወ። ብምንታይ ትዝከር ባሕቲ ጥሪ? ሬድዮ ድምፂ ሓፋሽ ኣብ ኣየር። ሬድዮ ድምፂ ሓፋሽ እንታይ? ጥሪ እያ፣ ጥሪ እያ። እወ፣ ሬድዮ ድምፂ ሓፋሽ። እንታይ ኮይና ሬድዮ ድምፂ ሓፋሽ? ሬድዮ ድምፂ ሓፋሽ ተዘርጊሑ። ሬድዮ ድምፂ ሓፋሽ ተጀሚሩ? እወ፣ ተጀሚሩ። እወ፣ ቅኑዕ መልሲ፣ ኣጆኻ። መዓስ ዓመተ ምህረት እዩ ነይሩ? መሊስካ ኢኻ፣ 79 ዓመተ ምህረት እዩ። 79። 79። ቅኑዕ መልሲ ቢዘን። እወ። ኣብ 1 ጥሪ 1979 ዓመተ ምህረት እዩ ድምፂ ሓፋሽ ኤርትራ ጀሚራ። ኣራይ። ስለዚ ቢዘን 110 ተዓዊትካ ኣለኻ። ናብ ካልኣይ ደረጃ ንስገር። ናሞ ክንደይ ክንደይ ኣሎ? ሓራይ ኣብ ካልኣይ ደረጃ ቁፅሪ ሓደ ኣርባዕተ ኣላ፣ ሸውዓተ ሸሞንተ ትሽዓተ 10 እውን ኣላ። ትሽዓተ። ትሽዓተ። ድምፂ ሓፋሽ ትሰምዕ ዲኻ? ብዙሕ ኣይኮንኩን፣ ግን ደሓን። ኣብዚ ለንቀነ ነዛ ሕጂ ዝሓተካ ሕቶ ብልክዕ ንዓ ትምልከት መደብ ነይራ ስለ ዝኾነት እየ። ከም ብበልካ እየ። እወ። ያራይ። ዕግርግር ኣስመራ እናተባህለ ዝዝከር ወተሃደራት ኢትዮጵያ ገዛ ገዛ እናኣተዉ ልዕሊ 1000 ኤርትራውያን ተቐማጦ ኣስመራ ዝቐተሉሉ ፍጻመ መዓስ ነይሩ? ዓመተ ምህረት ጥራሕ እንተ ደኣ ነጊርካና እኹል እዩ። ዕግርግር ኣስመራ እናተባህለ ዝዝከር ወተሃደራት ኢትዮጵያ ገዛ ገዛ እናኣተዉ ልዕሊ 1000 ኤርትራውያን ተቐማጦ ኣስመራ ዝቐተሉሉ ፍጻሜ መዓስ ነይሩ? ዕግርግር ኣስመራ ተባሂሉ ዝፍለጥ። እወ። ሲቪላውያን ዝቐተልሉ ማለት ድዩ? እወ። ወታደራት ኢትዮጵያ ቀጻሊ እዮም ከምኡ ዝገብሩ ነይሮም። ኣብ ዝተፈላለየ ከተማታት፣ ኣብ ዝተፈላለየ ገጠራት፣ ዓድታት እወ። የቃጽሉ፣ ቀትሉ። ኣብ ኣስመራ እውን ከምኡ ገይሮም እዮም። እወ። ዳርጋ ሰሙን ይቐጺሉ እቲ ፍጻሜ። ንዝረኸቡ እዮም ዝቐትሉ ነይሮም። ጠቕላላ 1000 ሰባት ዝኾኑ ማለት እዩ። ልዕሊ 1000 ሰባት ቀቲሎም፣ እወ። መዓስ እዩ ነይሩ? 74። 74? 74፣ 75። 75። ቀናዕ መልሲ። እዛ ፍጻሜ እዚኣ ብፍሉይ 31 ጥሪ 1975 ዓርቢ መዓልቲ እያ ነይራ። እቲ ዕግርግር ዝበሃል ሰሙን ግን ዳርጋ ንሰሙን እዩ ቀጺሉ ማለት እዩ። ጽቡቕ መልሲ። 220 ተዓዊትካ ኣለኻ፣ ብድምር 330 ኮይኑልካ ኣሎ ቢዘን። ኣብ ሳልሳይ ደረጃ ንስገር። ኦኬ፣ እንዲያም። ኣራይ፣ ናብ ሳልሳይ ደረጃ ክንከይድ ኢና። ቁፅሪ ምረፅ ብዘይካ ሰለስተን ኣርባዕተን። ካልኦት ኣለዋ? እወ፣ ብዘይካ ሰለስተን ኣርባዕተን። ኦኬ፣ 10። 10። ኣራይ። እዛ ሕቶ እዚኣ ብዝተፈላለየ መንገዲ ቀሪባ እያ ኣብ መልሲ ኣብ መስመር። ተስፋ ገብር ትምልሳ። ኦኬ። ኣራይ፣ ከም ብበልካ እየ። ሚኒስተር ጉዳያት ወጻኢ ሕቡራት መንግስታት ኣሜሪካ ጆን ፎስተር ዳላስ፣ ፌደሬሽን ኤርትራ ምስ ኢትዮጵያ ኣብ ዝተወሰነሉ ዕለት ዝተዛረቦ ተዘካሪ ጥቕሲ ኣሎ። እንታይ ዝብል? ግድን ቃል ብቓሉ ዘይኮነ ብናትካ ቃላት። ትዝክር ዶ ከም ተዛረበ ጆን ፎስተር ዳላስ? ናጻን ልኡላዊትን ሃገር ክትከውን ኣይትኽእል ናይ ኤርትራ ገለ ዝብል። እወ። ሕጂ ብቓላትካ ጌርካ ኣምጻያ። ከም ሃገር ክትቆም ኣይትኽእልን እያ፣ ርእሳ ክኢላ ክትከይድ ኣይትኽእልን እያ። ኣይ፣ ኣይኮን። ምስ ኢትዮጵያ ተቆሪና ክትከይድ ኣለዋ፣ ገለ ትኸውን ካብዚ? ምስ ኢትዮጵያ ተቆሪና ክትከይድ ኣለዋ፣ ልክዕ ኣለኻ። እቲ ምኽንያት ዝበልካዮ ግን ንሱ ድበላ፣ እዛ ድበልካያ ምኽንያት ኣይኮነትን። ኣለኻ ዶ ቢዘን? እወ፣ ኣለኹ። ሓስብ እኒና ዘሎ። ኣብ 52 እንዳሃልካና። ኣብ ፌደሬሽን ምስ ተወሰነሉ ዕለት እወ። እወ፣ ፌደሬሽን 52። ኦኬ። ቢዘን፣ ቀሪብካ እኮ ኢኻ፣ ገለ እወ። ግን ኣዚኻ ስሒትካ ኣለኻ። እታ መሰረታዊት ዕላማ ስለምንታይ እሱ፣ እታ ምኽንያት ዘቕረባ እንታይ እያ፣ እያ እታ ሕቶ? ምስ ኢትዮጵያ ክትቆረን ከም ዘለዋ እሞ ኣብኡ እውን ኣላ፣ ኣብታ ሕቶ እውን ኣላ። ጂኦፖለቲካዊ ጉዳያት ምስ ናጽነት ክትወስድ ነይርዋ፣ ግን ምስ ኢትዮጵያ ክትቆረን ኣለዋ ኢሉ ተዛሪቡ። እስከ ኣነጽራ። ኣነጽራ ቁሩብ። በቲ ኣቃውማ፣ ብጂኦፖለቲካዊ ጉዳያትስ ምስ ኢትዮጵያ ክትቆረን ኣለዋ ዝብል። እስኪ ከንብባያ እሞ እታ መልሲ። ብጂኦፖለቲካዊ እንታይ ይኸውን ኣሎ ማለት እዩ? ቀመም። በል ሕጂ ደሓን፣ ከንብበልካ እንዴታ መልሲ፣ ንሓዋር ግን ኣይትረስዓያ። እዚኣ፣ ኣራይ፣ ከም ዝመለስካያ ክንሓስባ ኢና። እቲ ጂኦፖለቲካዊ ረብሓ እንዲ፣ ግን ናይ መን ረብሓ እዩ ትሕቶ? እቲ ረብሓ እንታይ ኢሉ እሱ? ናይ ኣሜሪካ ረብሓ ስለ ዘቐደመ እዩ። ናይ ኣሜሪካ ረብሓ ክንሪኦ እንከለና፣ ኤርትራ ምስ ኢትዮጵያ ክትቆረን ኣለዋ ኢሉ እምበር፣ ብዓይኒ ፍትሒ ክረአ እንከሎ፣ ናይ ህዝቢ ኤርትራ ድምፂ ኣብ ግምት ክኣቱ ነይርዎ እዩ ዝብል ቃል ብቓላ ክንብበልካ እየ። ብዓይኒ ፍትሒ ክረአ እንከሎ፣ ድሌት ህዝቢ ኤርትራ ኣብ ግምት ክኣቱ ምተገብአ። ምኽንያቱ ድሌት ህዝቢ ኤርትራ እንታይ ምዃኑ ፈሊጡ ኣሎ። ናጽነት እዩ። እንተኾነ ስትራቴጂያዊ ረብሓ ኣሜሪካን ጉዳይ ጸጥታ ዓለምናን ኣብ ግምት ብምእታው እታ ሃገር ምስ መሓዛና ዝኾነት ኢትዮጵያ ክትቁረን ግድን ገይርዎ ኣሎ ኢሉ። ስለዚ ኢትዮጵያ መሓዛ ኣሜሪካ ስለ ዝነበረት ንኣሜሪካ ከዓ ረብሓ ስለ ዝኾነ እቲ ጉዳይ ናይ ህዝቢ ኤርትራ ድሌት ኣይተሰምዐን፣ ተዓምፂፁ ማለት እዩ። ስለዚ 660 ተዓዊትካ ኣለኻ። እታ መልሲ ግን ንሓዋራ ፅፍፍ ኣቢልካ ዘክራ ሕራይ። እወ፣ ተባለ። ሕራይ ብዜና ኣዚና ነመስግነካ የቐንየልና። ዝኸበርኩም ተኸታተልቲ ናይ ሕጂ ትሕዝቶና ኣብዚ ዛዚምና ኣለና። ዝመፅእ ሰሙን ኢና ክንራኸብ። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።